ኣብ ካልጋሪ ስለምንታይ ሲ ሰክሽን ይበዝሕ ኣሎ ኢላ ሓቲታትና ሓፍትና። ቅድሚ ሕጂ መሊሰያ ነይረ ብቲ ናይ መጀመርታ ዝሰራሕክዎ ቪድዮታት። ሕጂ ግን ብዛዕባ ብዙሕ ነገራት ተዛሪብና ስለ ዘለና ኣብዚ ቲክቶክ፣ ኣብ ዩቱብ ፖስት ገብሮ እውን እዚኣ ንክምልሳ ከለኩ ሕጂ ሆፕፉሊ በዚ ድሃብክዎ ትምህርትታት ተረዲእኩም ክኸውን፣ that's ናተይ ትምኒት እዩ። ግን መሊሰ ክምልሳ ብዛዕባ ናይ ቆልዑ ክደቁ ከለዉ፣ ቆልዑ ክገጅፉ ከለዉ ደም ብዙሕ ፈሰክ እንተነይሩ፣ እዚ ቆልዑ ተተቐርቂሮም፣ ኢንፌክሽን እንተሎ፣ ደም በዝሒ እንተሎ፣ ሽኮርያ እንተሎ ድመፅእ ነገራት ክንደይ ኮምፕሊኬሽን ከም ዘሎ ተዛሪብናሉ ነርና። እታ ቀንዲ ናይ ሓበሻ ነገር ድሪኣ ስለምንታይ ካብ ሲ ሰክሽን ትወድቃ፣ ትራንስፓረንትሊ ትደሎ እየ ድነግረክን ደለኹ። ኣብቲ ናትና ኮሚኒቲ ደይ ንዛረበሉ ኮይና፣ እዚ ስቕ ኢልካ ስጋብ ሕርሲ ክመፃኒ ባዕለየ ድፅበይ ኢንዳክሽን ኣይደልን እየ ድብል ነገር ኣብ ሲ ሰክሽን ከም ደውደቕክን ደሎ ፍለጦ። እዚ ስለምንታይ ከምኡ ይብል ኣለኹ? ሕጂ ቅድሚ ኮመንት ምፅሓፍ ፕሊዝ ድብሎ ደለኹ ስምዑ። ኣብ ሲ ሰክሽን ክትኣትዋ ኣይንደልን ኢና። ብኖርማል ባዕልኽን ሓሪስክን ቅልጥፍ ኢልክን ገዛ ንኽትከራ ምስ ደቅኽን ክትሓቆፋ ኢና ንደሊ። ግን እስፔሻሊ ምሳና ትሕከማ ትኾንክን ክድውለልክን ከለኹ እንታይ ይብለክን? ኦኬ፣ ቆልዑ ክገጅፉ ይኽእሉ፣ ቆልዑ ክደቁ ይኽእሉ። ማራ ተደቂቖም ኣብቲ ክትሓርሳ ከለኽን ኣይክእልዎን እዮም እቶም ቆልዑ። ኢንቶለራንስ ኦፍ ሌበር ንብሎ ማለት እዩ። ብኸምኡ ሕጂ ኣብ ሲ ሰክሽን ክትኣትዋ ትኽእላ ኢኽን ይብለክን። ቆልዑ ክገጅፉ ይኽእሉ እዮም፣ CPD። እቲ ናቶም ርእሲ ማራ ክገጅፍ ይኽእል፣ በቲ ኣፍ ማህፀን ክወፁ ኣይክእሉን እዮም። ብኸምኡ ከዓ ኣብ ሲ ሰክሽን ክትኣትዋ ኢኽን። ማይ ቀስ ንዓኽን ከይተረዳእክን ፈስስ እንተሎ ብውሽጢ ኢንፌክሽን ክትገብራ ትኽእላ ኢኽን። ኢንፌክሽን እንተሎ ከዓ ንስኽን ረስኒ ክትገብራ ኢኽን፣ ብሲ ሰክሽን ክትሓርሳ ኢኽን ንብለክን። ትራንስፓረንትሊ ኣነ ከምኡ ኢና ንብለክን። ወላ ካልእ ዶክተራት ደው ኢሎም ኢልክን፣ ነርስ ደው ኢልና፣ ኩላትና ከምኡ ኢና ንብለክን። ስለምንታይ? እቲ ድመፅእ ስለ ንፈልጦ ማለት እዩ። ናይ ካልእ ንሪኣ ዘለና ከዓ ናይ ቅድሚ ሕጂ ብኦፕሬሽን ሓሪስን ትፈልጣ ድበዝሕ ሓቂ ትሓሽ ትፍትና ኢኽን፣ ትፍትና ኢኽን፣ ብኖርማል እውን ትሓርሳ ኢኽን። ግን ኣብ መወዳእታ ትመፃ ኮንክን እቲ በቃ እቶም ቆልዑ ብጣዕሚ ደቂቖም እቲ ሌበር ክኽእልዎ ዶ ይክእሉ ወይ ብጣዕሚ ገጂፎም እቲ ሕርሲ ደይከኣል። ሽዑ ኣብቲ ሽዑ ክንፍትን ከለና ብኖርማል ሽዑ ይኽን ኦኬ፣ ሞሕረይ ድሓን ኢንዳክሽን ግበሩለይ፣ ምክንያቱ ሲ ሰክሽን ኣይደለኹን። ኣብቲ ሽዑ ሰዓት ግን እስኽን ስትረስ ክትገብራ ትኽእላ፣ ቆልዑ እውን ስትረስ ክገብሩ ክእሉ። እቲ ናይ ቆልዑ ልቢ ብጣዕሚ ሎው እንተኮይኑ፣ ናትክን ደም ብዝሒ እንተጌርክን ኣብ ናይ መወዳእታ ንሪኦ ማለት እዩ። ሓንሳብ ሓንሳብ ኖርማል ብላድ ፕሬሸር ጸኒሐክን 120 ኣውት ኦፍ 80፣ 100 ወላ 130 ኣውት ኦፍ 80 ንበሎ፣ 130 ኣውት ኦፍ 80 ንበሎ። ኣብ መወዳእታ ግን ኣብታ ናይ ድሕሪ 4 ሰሙን ደሎ 150 ኣብ 90 ንርኢ፣ 150 ኣብ 90 ገለን ንርኢ። ርኢናዮ ደይ ንፈልጥ። ምክንያቱ እቲ ነብስኽን ክትሓርሳ ስለ ዝደሊ ደሎ፣ እቲ ከምዚ ደም በዝሒ ክትገብራ ትኽእላ። ገሌኽን እቲ ናትክን ሓሞት ብጣዕሚ ይልዕል፣ IHCP ክንርኢ ንጅምር። ማራ ከስሐክን ንጅምር። ምክንያቱ እቲ ነብስኽን ሲ ኣብ ሕርሲ ተኣትዩ ድበለጸ ንዓኽን ግን ጽቡቕ ነይረ፣ ሕጂ ስለምንታይ ከምዚ ኮይነ? ይመጽእ እቲ ዘረባ ማለት እዩ። ወላ ፕሊዝ ኢንዱስ ክንገብረክን፣ ፕሊዝ ኢንዱስ ክንገብረክን። ሙሉእ መዓልቲ እዚ እዩ ናተይ ዘረባ ኣብ ስርሐይ። እወ፣ ቅድሚ ሕጂ ኖርማል እንዲ ክንሓርስ ግን ሕጂ ኣብዚ ሕጂ ጥንሲ ደሎ ከምዚ እዩ ንብል። ኖ፣ ኖ፣ ቅድሚ ሕጂ፣ ቅድሚ 8 ዓመት ክሓርስ ከለኹ ከምዚ ነይረ። እወ፣ እሱ ግን ቅድሚ 8 ዓመት እዩ ነይሩ። ነብስኽን ቅድሚ 8 ዓመት ነበረን ሕጂ ነበረን the same ኣይኮነን። ከምዚ ንርኢ ኣለና ክንብለን ከለና ኖ፣ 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 ኖ ይብላና ማለት እዩ። ብኸምኡ ሕጂ ብሓይሊ ከዓ ሕረሳ ድብል ሰብ የለን። ሕጂ ግን 41 ንጸንሓ፣ 42 ንጸንሓ፣ ከምቲ ብቐዳማይ ድበልኩ 43 እውን ኣሎ። ሕጂ ብኸምኡ ድመጽእ ሓደ እቲ ኮምፕሊኬሽን ይበዝሕ፣ ንዐንን ወይ ንቆልዑን እቲ ኮምፕሊኬሽን ይበዝሕ፣ ወይ ከዓ ኣብ ኦፕሬሽን ኣትዋ ማለት እዩ። ምክንያቱ ነቲ ኮምፕሊኬሽን ከይበጻሕና ከለናስ ንኽሓርሳ ኢልካ ትገብሮ ማለት እዩ። ገሊሉ ኦፍ ኮርስ በዚ ርኢናዮ ዘለና ኖርማል ከማን ክትሓርሳ ኣይትኽእላን ኢኽን ንብለን ማለት እዩ። እዚ ማለት ኣፍ ማህፀን ብመድሓንቲ ተሸፊኑ እንተሎ ሕጂ ኦፍ ኮርስ ክትፍትና ኣይትኽእላን ኢኽን፣ ወይ ማራ ትሒዙ እንተሎ ክትፍትና ኣይትኽእላን ኢኽን። ወይ ዝኾነ ንዓኽን ቅድሚ ሕጂ ክትሓርሳ ከለኽን እዛ ሰብ እዚኣ ብኖርማል ተሓሪሳ ከምዚ ዓይነት ኮምፕሊኬሽን ክመጻ እዩ ብኦፕሬሽን ትሕረስ ተኢሎምና፣ ኦፍ ኮርስ ንስኽን እውን ብኦፕሬሽን ትሓርሳ ማለት እዩ። ድበዝሕ ሰብ ግን ንሕና ብኖርማል ስፖንቴኒየስ ቫጂናል ዲሊቨሪ ሓሪስክን ኣብ ሓደ መዓልቲ ገዛ ክትከዳ ኢና ንመረጽ። ምክንያቱ ኦፕሬሽን ተገይርክን ክንደይ መዓልታት ኣብቲ ሆስፒታል ክድቅሳ ኢኽን ገለ፣ that's stressful for us። ንዓና ስትረስ እዩ ዝገብረልና እሱ፣ ራይት? ኖርማል ሓሪስክን ገዛ ክትከዳ ኢና ንደሊ። ግን ናይ ቆልዓ ልቢ ጽቡቕ ተደሎ፣ ንስኽን ጽቡቕ ተደለኽን፣ ኦፍ ኮርስ ብኦፕሬሽን ክትሓርሳ ማለት እዩ። እዚ ክብል ከለኹ ከዓ እንታይ ደኣ እሞ ኣብ ኤርትራስ ብዙሕ ሲ ሰክሽን ደይ ንርኢ ገለ ገለ ብላና። ብሓቂ በዚ ኣብዚ መፅአ እንድዛረቦ፣ እዋ ክሓርስ ከለኹ ከምዚ ነይሩ፣ ከምዚ ሓሊፈ ነይረ፣ ኣብዛ ዓዲ ነይረ እንተትኾነ ብሲ ሰክሽን ምሓረሳ። ምኽንያቱ ክንደይ እንታሽሙ ኢና ንርኢ፣ ክንደይ ቁስሊ ንርኢ፣ ክኸውን ደይ ግብኦ ዓይነት ቁስሊ፣ ክንደይ ኢንፌክሽን ከም ዝነበረ ይርዳእካ። ክንደይ እወ ምስ ሓረስኩስ ኒሞንያ ሒዝዎም፣ ዓሪፎም፣ ይብላና። ክንደይ እወ ክሓርስ ከለኹስ ተሃሲኒ ቆልዓ። እንታይ ማለት እዩ ተሃሲኒ? ከምዚ ከምዚ ነይሩ ክብላና ከለዋ ትራንስፓረንትሊ ኣብዚ ዓዲ ነይረ እንተትኾነ ብኦፕሬሽን ምሓረሳ። ግን፣ ኣገን ኣብ ትድሓርሳሉ ግዜ ከምዚ ከምዚ ነይሩ ክብል ኣይክእልን እየ። በዛ ብዛ ዓዲ፣ በዛ ድመፃና ወረቐት፣ በቲ ነበረ ናይቲ ሕርሲ ነገር ግን፣ ያ፣ እቲ ሴፈስት፣ እቲ ኣደን ቆልዓን ብሰላም ክወፅሉ ዝኽእሉ እዚ እዩ። ሲ ሰክሽን እንተኮይኑ፣ ኦፍ ኮርስ፣ ኣብ ሲ ሰክሽን ይኣትዋ ማለት እዩ። ናይ መወዳእታ ክብላ ድደሊ፣ ክመፃ ከሎ ኣብቲ ናይ መጀመርታ ግዜ፣ ናይ መጀመርታ ናይ ሰሙን ኣፖይንትመንት ንሪአን፣ ኦ፣ እንኳ ሓጎሰክን ገለ ክኸይድ ከለኹ፣ ዋይ፣ ደይከውን እኳ እዮም ብኦፕሬሽን ሕረስ ኢሎምኒ። እቲ ቅድሚ ምምፅአን ደንበብኩ ኣብቲ ዲስቻርጅ ሳመሪ ግን፣ ኦፍ ኮርስ፣ ሲ ሰክሽን ሕረስ ኢሎምኺ። ናይ ቆልዓ ልቢ፣ ኦልሞስት 90 ወሪዱስ፣ ክንድዚ ብዙሕ ደም ፈሲስኪ፣ በቃ ምቁራፅ ኣብዩስ፣ እንታይ ደኣ እሞ፣ ላይክ፣ ኦኬ፣ እሞ ፈትን ኢልካ ደኣ እሞ ስቕ ኢልና ስኽን ስጋ ብቆልዓን ኣብ ሞት ትበፅሑ ስቕ ኢልና ክንርኢ? That's impossible። ወይ ናይ ቆልዓ ርእሲ ብጣዕሚ ገጂፉ መሕለፊ ስኢኖም፣ እንታይ ደኣ እሞ ስቕ ኢልኪ ፈትኒ ስጋ ንስኽን እቲ ኣፍ ማህፀን ድጭደድ፣ ሰርቪካል ቴር፣ ኮምፕሌክስ ቴር ናትክን ስጋ ብድኾን ቆልዑ ምስትንፋስ ስኢኖም ስጋ ብድሞቱ ደኣ እሞ ስቕ ኢሎም ክፅበዩኻ? Of course not። እቲ ሪስክ ከዓ ይነግሩኽን እዮም። ከምዚ፣ ከምዚ፣ ከምዚ ክንቅፅል ኢና፣ እዚ ተደይ ሰሪሑ ኣብ ሲ ሰክሽን ክትኣትዋ ኢኽን። Do you want to continue? ኩሉ ኖ ድበለ ሰብ የለን። ስለምንታይ? ኣብታ ሸዓ ሰዓት ናይ ህይወትን ናይ ሞትን ስለ ዝኾነ፣ ናይ ሕርሲ ነገር ቀሊል ኣይኮነን። ሕጂ እዚ ስቕ ኢልካ ኣብ ናትና ኮሚዩኒቲ ደሎ ደይ ስቕ ኢሎም እዮም ኣብ ኦፕሬሽን ከእትውካ ደልዩ፣ ደይ ስቕ ኢሎም እዮም ከምዚ ከምዚ፣ ካብኡ ተረሓቕና ይሓይሽ ትሩሊ። ምኽንያቱ መን እዩ ክንደይ ዓመታት ትምህርቲ ተማሂርካስ ንሰብ ደየድልዮ ነገር ክትገብር፣ ከምኡ ድህልዉ ሰባት ይህልዉ እዮም፣ ግን ንኸምኡ ኢልካ ትኣትዎ ነገር ኣይኮነን። So please፣ እዚ ከምዚ ዓይነት ኣተሓሳስባ ካብኡ ተረሓቕና ይሓይሽ። ዶክተርካ ድበለካ ምስማዕ። ምኽንያቱ ባዕልኽን ኢኽን ትመጻ ናብቲ ሕክምና እምበር፣ ከምኡ ነይሩ ተኸውን ኣብ ገዛ ሕረሳ ገላ እውን በልናክን፣ ግን ትመጻ ኣለኽን። እቲ ላቦራቶሪ ንገብረልክን ኣለና፣ እቲ ኦልትራሳውንድ ንገብረልክን ኣለና፣ እቲ ድድል ኣብቲ ክሊኒክ፣ ኣብቲ ሆስፒታል ይግበር ኣሎ። በቲ ቁፅሪ፣ በቲ ኢንፎርሜሽን ደሎ ከዓ እቲ ሬኮመንዴሽን ንህበክን ኣለና። ካብኡ ወፃኢ ነገር ትገብራ ትኾን ግን ኩሉ ግዜ ከማይና ንብለክን። ኦኬ፣ ካብቲ በቲ ላቦራቶሪ ደርኤና ደሎ፣ በቲ ኦልትራሳውንድ ደርኤና ደሎ ኢኽን ርሒቕክን ደለኽን። ብኸምኡ ድመፅእ ከዓ ንቆልዓ ከምዚ ክህሰ ይኽእል እዩ ክትሓርሳ ከለኽን። ናይ ሲ ሰክሽን ዕድል እቲ ቻንስ ክልዕል እዩ። ናይ ቆልዓን ወይ ናትክን ሞት እውን ኣሎ። ስለምንታይ ደስ ኢልና ኣይኮናን ከምዚ ዓይነት ዘረባ ደስ ደይብለካ ደው ኢልካ ንኸምኡ ንኽትዛረብ፣ ላይክ፣ መን እዩ ድድውል፣ መን እዩ ድድውል እንዳበልና ኢና ንደዋወል ንሰብ ክንድውል ከለና። ግን ክኸውን ስለ ዘለዎ፣ ስለ ደኣተናዮ እቲ ስራሕ ከምኡ ኢልና ንዛረብ። ሕጂ ከይፈለጥና ኣቲና ኢኻ ክትብል ኣይትኽእልን ኢኻ። ምኽንያቱ especially ብዛ ዓዲ ንዓኽን ከይነገርና እቲ ሪስክ እንታይ እዩ ከይበልና እቲ ኮንሰንት ከይፈረምካ ትኣትዎ ዋላ ሓደ ነገር ስለ ዘየለ። So ስለምንታይ ይበዝሕ ሲ ሰክሽን ኣብ ካልጋሪ? Because it's necessary። Necessary ስለ ዝኾነ እምበር፣ ኖ፣ ኣይደልን እየ ስቕ ኢለ ክፅበ እየ ትብል። Of course፣ ብሓይሊ እተውዮ ድብለካ ሰብ የለን፣ ግን እቲ ድመፅእ ሪስክ ከዓ እንዳፈለጥካ። So please፣ ኣብቲ ኮሚዩኒቲ ክንዛረብ ከለና ኣይንተሓባባእ። ስለምንታይ ብሲ ሰክሽን ሓሪስና? ደይተረዳእኩም እንተኾይኑ ከዓ ኣብቲ ምስ ሓረስካ ደሎ ኮንቨርሴሽን ምስቶም ዶክተራት ብትራንስሌተር ገይሮም እዮም ድዛረቡ፣ ሕተትዎም። ስለምንታይ ኦፕሬሽን ጌርኩምለይ? ኦፕሬሽን ተይ ትገብሩለይ እንታይ ምኾነ ኢልኩም ሕተቱ። ሽዑ እቲ መልሲ ሰሚዕኹም፣ ፕሊዝ፣ ክንዛረብ ከለናስ ሓቂ ንዛረብ። ምኽንያቱ እቲ ደይከውን እዮም ኦፕሬሽን እተው ድብሉኻ ምባል ንሰባሕ ብሕማቕ ከይንውድቕ ማለት እዩ። ኤኒዌይስ፣ ሕቶኹም መሊሰልኩም ክኸውን ተስፋ ይገብር። ንሕጂ ግን ብሩኽ መዓልቲ። ባይ።